سلامات عن هابلناك برات خاتل المراب نيوس حزون كم تلمود حدشت حبريتها ناب حزبنا حنا بزحت مديسنا مزينا لنا ز حبريتها زي لما عنتون شيرنا قولكم تجمرونا تلاوهون اي لما عند خريوم زحسوكم حبريتها دما لومون زغتله وقفانون مكلاكيانا اب كبابتات ጎጃም حيال بزبال ملكوع قصيلو لو عاوتات بزتفላለዩ خبابتات ናይ ፋኖ عاوتات دما بزتفላለዩ خبابتات እናተሰምዐ ይዝርከብ ሕዚ ንሱን ክንነግረኩም ኢና بتوسخ دما እገዳ ኦባሳንጆ ናብ መቐለ ዝምልከት እዩ ከም ዝፍለጥ ኦሊሶጎን ኦባሳንጆ ፍሉይ ልኡኽ ናይ ሕብረት ኣፍሪካ ኮይኑ ናብ መቐለ ናብ ኣዲስ አበባ ክመላለስ ብዙሕ ግዜ ንሰምዖ ኢና ሕዚ ድማ ናብ መቐለ ንኸይመጽእ እገዳ ተገይሩሉ ኣይንደልን ኢሉ ኣሎ ሕወሓት እዚ እውን ብዛዕባ እንታይ ዝብል ናይ ሕወሓት ቃል ኣሎ ክንሰምዖ ኢና ብተወሳኺ ድማ ስርዓት ብልጽግና ሕዚ እውን ኣብ ልዕሊ ትግራይ ናይ ድሮን ደብዳብ ንምክያድ ተደጋጋሚ በብመዓልቱ ኣብ ዝተፈላለዩ ከባቢታት ትግራይ ሰፋሕቲ ናይ ድሮን ዳህሳስ እናካየደ ይርከብ نزعي ودما هزبنا نابزل على حدا كان خي قلعكم وناي وتادراوي بيزات ويكات ناي تي دي اف حيلتات لو خواوتاتن كالوت ناي سيفيلن ناي خلوت ማሕበረሰባትን ዝርከቡ خواوتات حزوغنا بزتخاله متن ጥንቃቐ ንኽግበር ካብዚ ካብ መረብ ኒውስ ከነመሓላለፍ እንደሊ ከም ዝፍለጥ ስርዓት ብልጽግና ሕዝውን ኣብ ዝተፈላለዩ ከባቢታት ትግራይ ናይ ድሮን ዳህሳስ እናካየደ ይዝርከብ ንኣብነት ኳንተሪና ዝቐረባ መዓልታት ኣብ ከባቢታት ናይ ተንቤንን ናይ ሰሜናዊ ምዕራብ ትግራይን ዘሎ ከባቢታት ሰፋሕቲ ዝበሃሉ ዳህሳሳት ብተደጋጋሚ ግዜ እናካየደ ከም ዝርከብ እዩ ኣብዚ ከባቢ ዝርከብ ናይ ሲቪል ማሕበረሰብ ይኹን እቲ ካልኦት ደረጃታት ይኹን ካልኦት ዝተሰብሰበ ሰብ ንኸይህሉ ከምኡውን ኣብቲ ናይ ቲዲኤፍ ወይ ከዓ ናይ ሰራዊት ትግራይ ዘሎ ቤዛት ኣብኡ ዓብዪ ጥንቃቐ ንኽግበርን ዝምልከቶ ኣካል ድማ ነዚ ከባቢ እዚ ነዚ ኩነታት እዚ ኣጽኒዑ ንህዝብና ትክክለኛ ዳይሬክሽን ሓበሬታ ንኽህብን እናተላወና ድማ ሕዚ እውን ማሕበረሰብ ብዝኸኣሎ መጠን ጥንቃቐ ንኽገብር መልእኽትና እናመሓላለፍና ናብቲ ናይ ሎማዓንቲ ክንሪኦ እናሓሰብናዮ ዘለና ብዛዕባ ናይ ውግእ ናይ ፋኖን ናይ መከላከያን ዝምልከት ይኽብራት ተኸታተልቲ ሎማዓንቲ እውን ኣብ ከባቢ ጎጃም ደጋ ዳውንት ዝበሃል ከባቢታት ዘሎ ከባቢታት ዓበይቲ ዝበሃሉ ውግኣት እናተኻየዶም ዝርከቡ ኣብ መከላከያን ፋኖን ዘሎ ኩናት ሕዚ እውን ብዝተፈላለየ መልክዑ ብዝለዓለ ፍጥነት እናተላብዐ ዝርከብ ኩነታት ኮይኑ እዩ ዝርከብ ዘሎ ኣብዚ ናይ ከባቢታት ናይ ጎጃም ዘሎ ኩነታት ድማ ብዝተፈላለየ መልክዑ ናይ ፋኖ ሓይልታት ብዙሓት ቦታታት እናተቆፃፀሩን ናይ ቆረፃ ይኹን ናይ ድብያ መጥቃዕቲ ኣብ ልዕሊ መከላከያ እናካየዱን ሰፋሕቲ ዝበሃሉ ዓወታት እናሓፈሱን ከምኡ ድማ ዝተፈላለዩ መሪሕነት ናይ ብልጽግና ወታደራት ቀቲሎም ከም ዘለዉ እቲ ዝበፅሐና ሓበሬታ ኣቃሊዑ ዘሎ ከም ዝፍለጥ ኣብ ዝሓለፈው ነጊርናኩም ዝነበርና ክልተ ኮነሬላት ናይ ብልጽግና ብሓይልታት ፋኖ ኣብ ከባቢ ጎጃም ከም ዝተቐተሉ ዝነገረሉ ዘሎ ሰዓት ብሽዱሽተ ጀነራላት እናተመርሐ ዝካየድ ዘሎ ኩናት እዩ ዝኩናት እዚ ከምኡ ድማ እቲ ላዕለዋይ ኣዛዚኦም ድማ ጀነራል መሐመድ ተሰማ ተባሂሉ ዝፍለጥ ኣብዚ እቱ ዝበሃል ሰራዊት ከም ዘይሃነፀ ዘርእየሉ ግንባር ከም ዝኾነን ኣብቲ ከባቢ ዘለዉ ናይ ፋኖ ሓይልታት ድማ ዓበይቲ ዝበሃሉ ዓወታት በብግዚኡ ይሓፍቱ ከም ዘለውን ዝተፈላለዩ መጥቃዕትታት ብምብፃሕ ሓይልታት መከላከያ በብእዋኑ ብኮራት ዝግመት ናይ መከላከያ ሓይሊ ኣብ ዝሓፀረ እዋን ክማርኹ ከም ዝኽኣሉን ዝተፈላለዩ ካብ ቀለልቲ ክሳብ ከበድቲ መሳርሕታት ከምኡውን ወታደራውያን ተሽከርከርትታት ኣብ ትሕቲ ፋኖ ክኣትዋ ከም ዝኽኣለን እቲ ዝወፅ ዘሎ ሓበሬታ ዘመላኽት ዘሎ ሎማዓንቲ እውን ናይዚ መቐፀልታ ክኸውን ዝኽእል ድማ ሰፋሕቲ ዝበሃሉ ውግኣት ከም ዘርፈዱን ከም ዝወዓሉን ብዝተፈላለዩ ከባቢታት ድማ ከበድቲ ብረታት ክትኮሱ ከም ዝፀንሑን ብኢምን ካልኦት ናይ ሚሳኤላት ከይቐረ ናብቲ ከባቢ ናይ ተራራማ ዝብልዎ ንሳቶም ወይ ከዓ እቲ ናይ ደጉዓ ከባቢታት ናይ ጎጃም ከባቢታት ዘሎ እምባታት ወይ ከዓ ጎቦታት ሰፋሕቲ ዓበይቲ ብረታት ክትኮሱ ከም ዝወዓሉን ሰፋሕቲ ውግኣት ናይ እግረኛ ውግኣት እውን ከም ዝተኻየዱን እቲ ዝበፅሐና ሓበሬታ ዘመላኽት ዘሎ ክብራት ተኸታተልቲ ብዘቢሉ ድማ እቲ ናይ ፋኖ ሓይልታት ኣብ ልዕሊ መከላከያ ናይ ቆረፃን ናይ ደበያይን መጥቃዕቲ ብምፍፃም ዝተፈላለዩ ሓይልታት ብልጽግና ካብ ጥቕሚ ወፃኢ ገይሩ ከም ዘሎን ዝተፈላለዩ መሳርሕታት ድማ ከም ዝማረኽን እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ ክብራት ተኸታተልቲ ናብቲ ናይ ቀፀላ ሓበሬታና ክሕልፈኩም ከለኹ ከዓ ብዛዕባ እቲ ናይ እገዳ ኦሉሴጉን ኦባሳንጆ ናብ መቐለ ዝምልከት እዩ ከም ዝፍለጥ ኦሉሴጉን ኦባሳንጆ ብሕብረት ኣፍሪካ ተወኪሉ ኣብቲ ናይ ትግራይ ናይ ኢትዮጵያን ዘሎ ናይ ውዕሊ ፕሪቶርያ ናይ ምትግባር ስራሕትታት ክሰርሕ ተባሂሉ ዝተመዘዘን ከምኡውን ፍሉይ ልኡኽ ኮይኑ ዘገልግልን እዩ እንተኾነ ግን
تناي ኦባሳንጆ ልኡኽቶ ንጎኒ ገዲፉ ናይ ብልጽግና ተለኣኸ ኮይኑ ከም ዝተረፈ ነዚ ስዒቡ ድማ ናይ ሕወሓት ቃል አቀባይ ነዚ ነገር እዚ ኣይንቕበሎን ሕዚ እውን ኣደራዳሪ እንተኮይኑ መንጎኛ እንተኮይኑ ናይ ክልቴና ሓሳብ ክሰምዕ ኣለዎ ናይ ትግራይ ዝተወፅዐ ህዝቢ ኣለና እቲ ናይ ህዝቢ ሕቶ እቲ ናይ ትግራይ ሕቶ እውን ክስማዕ ክኽእል ኣለዎ ተዘይ ኮይኑ ግን ናይ ሓደ ልኡኽቶ ብቻ ሒዝካ መፂኻ ነዚ ይስምዑ ዝምባል ግን ሕዚ እውን ተቐባልነት የብሉን ንሕና ኣይክንቅበሎን ኢና ክብል እዩ ሓሳቡ ገሊጹ ዘሎ ክብራት ተኸታተልቲ እዚ ዝገለጸ ድማ ወሃቢ ቃል ናይ ሕወሓት ዝኾነ ሚካኤል አስገዶም እዩ እስኪ እቲ ሪፖርተር ኢትዮጵያን ሪፖርተር ዝሃቦ ኢንተርቪው አለው እንሱ ሰሜና እንመለስ። አቶ ሚካኤል ተወካዮቹ ይዘው የመጡት አጀንዳ ግን በክልሉ ላይ ያንዣበበውን መሰረታዊ የህልውና ስጋት የሚያስወግድ እንዳልነበር ጠቁመዋል። የአደራዳሪዎቹ መመላለስ ብቻውን ምንም አይነት ውጤት አያመጣም። ውጤት የሚያመጣው በመመላለሳቸው ላይ ይዘውት የሚመጡት አጀንዳ ነው። ሂደቱ ለአንድ ወገን ያደላ የፌደራል መንግስቱን ጥያቄዎች ብቻ የሚቀበልና ነገሮችን ለማዘግየት የሚደረግ ከሆነ እኛ አንቀበለውም ሲሉ ወቅሰዋል። 2013 ነበረው ችግር ደግሞ እንዳይፈጠር እንዳያገረሽ ሁሉም ችግሮቻችን በፕሪቶሪያው ስምምነት እንዲፈቱ ከተስማማን በኋላ ደግሞ በሀገሪቱ ጦርነት እንዳይነሳ እኛም እንደ ትግራይ ጦርነትን ያው በጣም እንጠላለን ብቻ ሳይሆን ለማንም እንደማይጠቅምም ስለምናቅ በጣም ጥንቃቄ በተባንዳበት ሁኔታ የፕሪቶሪያው ስምምነት እንዲፈጸም 3 አመት ሙሉ እየተቀጣን ህዝባችንን በችግር ውስጥ ገብቶ ያለ ግዛታዊ አንድነታችንን ሳይመለስ ተፈናቃዮቻችን በስደት ላይ ያሉ ወገኖቻችን በጠላት ስር ያሉ ህዝባችን እየተሰቃየ ያለንም ወደ ጦርነት ላለመግባት ሲባል ያው ከፌደራል መንግስቱ አሸማጋይ ሀገሮችም የዓለም ማህበረሰብም ትኩረት አድርገው እንዲመሩ ጥሪ ያደረግን ብዙ ቆይተናል። እንግዲህ የፕሪቶሪያው ስምምነት እንዲፈጸም ለአሜሪካ፣ ለአውሮፓ ህብረትም፣ ለአፍሪካ ህብረትም ብዙ በጣም ብዙ ጊዜ ጠይቀናል። ይሄ ሁኔታ ወደ መጥፎ ሁኔታ እየሄደ ነው። እኛም እንደ ህዝብ እየጠፋን ነው። ዝም ብለን አንጠፋም። ስለዚህ በሰላማዊ መንገድ ችግሮችን እንዲፈቱ አግዙን። የተፈረመው የተስማማነውን ስምምነት እንዲፈጸም አድርጉ እያልን 3 አመት ሙሉ ጥሪ አድርገናል። ከ10 ምናምን ደብዳቤዎችም ጽፈናል ለሚመለከታቸው አካላት ያን ሁኔታ እንዲፈታ እጃችሁን አስገቡና አገዙን እያልን ማለት ነው። ለፌደራል መንግስቱም እንዳልኩሽ ብዙ ጥረት ተደርገዋል። ማለት ትኩረት አልተሰጠውም ብቻ ሳይሆን ኔግሌክትድ የሆነ አጀንዳ ነው። 3 አመት ሙሉ ማለት ያገዘን ነገር ያለው ኦሬዲ ትኩረት አልተሰጠውም ብቻ ሳይሆን እንዲፈጸም በሰላም መንገድ እንዲፈጸም የሚፈልግ አካል አለ ብለን አናስብም ማለት ነው። ስለዚህ አዎ መጥተው ነበር ሁለቱም እንግዶች። እኛ ፕሪቶሪያ ስምምነት ተጥሰዋል ስንል ማዕከላዊ ኮሚቴያችን የሰላም ድርድር እንደማይዘጋ በሰላማዊ መንገድ ለመፍታት የሚደረግ ጥረት ካለ ግን እስከመጨረሻው ፈቃደኛ መሆናችንን ግልጽ አድርጎ ስለነበረ እነሱም ያው መምጣት እንፈልጋለን ሲሉ በደስታ ተቀብለናቸዋል። መቀበላችንም ተገቢ ነው የሚል ያው ከአቋማችን ነው። ለሰላም ካለን አቋም የሚነሳ ስለሆነ ተገቢ ነው ብለን ነው የምናምነው። ይሁንና ይዘውት የመጡ አንደኛ አጀንዳም ያን ችግር የሚያስወግድ አይደለም። ያ አሁንም በሰላማዊ መንገድ ይህን ችግር ይፈታ ነው ያልናቸው። በቃ አልቆቁልን ግዛታችን፣ ህዝባችን ይመለስ፣ የተፈናቀለ ህዝባችን ይመለስ፣ በስደት ላይ ያለቀ ያለ ህዝባችን ይመለስ፣ ከበባው ይነሳ፣ እንደ ብሔር የህልውና አደጋ እንዳይኖር አድርጉ፣ የጠላት ዝግጅት አቁሙት። ይሄን ካደረጋችሁ ወደ ፖለቲካው ልዝብ እንምጣና ዲያሎግ አድርገን ችግሮቻችንን እንፍታ ነው የተባሉት። ለዚህ መፍትሄ ይዘው አልመጡም። ለአገዛዝ ጥያቄ ጠይቀን መልስ ይዘን እንመጣለን ብለው ነው የሄዱ። ይሄ መፍትሄ ሊሆን አይችልም። ይሄን እንቅስቃሴያችን የነገው እድላችን የሚያጨልምና የሚያዘናጋ እንቅስቃሴ ከሆነ አንቀበለው። እንደ ቃል አቀባዩ ማብራሪያ ህወሓት አሁንም ቢሆን ለሰላማዊ ድርድር ያለው በር ክፍት እንደሆነና ልዩነቶችን በሰላማዊ መንገድ ለመፍታት ፍላጎት እንዳለው ጠቁመዋል። ሆኖም አደራዳሪዎች ይዘው የሚመጡት ሀሳብ ተጨባጭ መፍትሄ የማያመጣ ከሆነና የህዝቡ ህልውና በአደጋ ላይ መውደቁ የሚቀጥል ከሆነ የትግራይ ህዝብ የመኖር እድሉን ለማስፋት የውስጥ አቅሙን በማጠናከር ለተጨማሪ የትግል ምዕራፍ ከመሰለፍ ውጪ ሌላ አማራጭ የለውም ሲሉም ተናግረዋል።